ዋው፣ ጎይታ ንባረኸካ ኣለና። ብሽም የሱስ ምሸትና ተረከብ። ጎይታ ጸጋ ክተብዝሓልና ንጽሊ ኣለና። ክንሰምዕ፣ ኣነ ኸኣ ክዛረብ ክትረድኣና ንጽሊ ኣለና። ንስኻ ስለ ዘድሓንካና ኣብዚ ደው ኢልና ኣለና። ንስኻ ስለ ዝሞትካልና ኣብዚ ደው ኢልና ኣለና። ንስኻ ስለ ዝኸፈልካልና ኣብዚ ተኣኪብና ኣለና እሞ፣ ናይ ሞትካ ሓይሊ፣ እቲ ዝኸፈልካዮ ዋጋ ብሓይሊ ኣብ ልብና ክኣቱ ብሽም የሱስ ንጽሊ ኣለና። ብነገር ኩሉ ስምካ ይቀደስ ብሽም የሱስ፣ ኣሜን። እታ ብሃፍቶም ተዓቀነ ዝበላ ምኡዝ ደኣ ኣበየላ እያ? ማይክ። ሰሚዐ እየ ብቐደማይ። ፕሬዝ ጋድ። ዘይኮሪ ምዃነይ ፈሊጡ እዩ ከምኡ ኢሉ። ጎይታሲ ንርእስና ክንቅበል ገይርና እዩ። ሓጺርካ ርእስኻ ትቕበል፣ ነዊሕካ ኸኣ ርእስኻ ትቕበል። ኣሜን። በቃ ሳለኡ ኣይገርመኩም? ሰብ ብዙሕ ፌቨሪት ዘለዎ በዚ እዩ። ንሕና ግን ናይ ጎይታ ስለ ዝኾንና መጀመርያ ንርእስና ተቐቢልና፣ ንሱ ከም ተቐበልና ኸኣ እንታይ ጌርና? ኣሚንና። በቃ ኣይኾርየኒ ንዓይ ድልየቱ እንተበለ ምኡዝ ኣነ ኣይኩርን እየ። ዋ፣ ስማዕ እስኪ። ዋ፣ ፕሬዝ ጋድ። ዋው። በዓል ቢነ ከውፅልና እዮም። ቢነ፣ ሎም መዓልቲ እንዘራረበሉ ምኽንያት፣ ሎም መዓልቲ ምኽንያት ጌርና ስለ ጎይታ ስለ ሞቱ ክንዛረብ ኢና። ጽባሕ ሰንበት ከዓ መን ይፈልጥ ስለ ትንሳኤ ክዛረቡና እዮም ማለት እዩ። ኣሜን። ብርግጽ ሎም መዓልቲ ኣዝዩ ምስቲ መዓልቲ ጉዳይ የብልናን፣ መዓስ ውዒላ፣ ግን ከዓ ጎይታ ዝኸፈሎ ዋጋ ግን ንዓና እንታይ እዩ? እሹና እዩ። በቃ ጎይታ ዝኸፈሎ፣ ጎይታ ዝገበሮ ሲ ንዓና በቃ እቲ ምንጭና ኮይኑሉ። ስለዚ ብዛዕባ እቲ ዝገበሮ ኢና ክንዛረብ። ብዛዕባ እቲ መዓልቲ ዘይኮነሲ፣ መዓልቲ መዓስ ውዒላ ብዘይገድስ፣ ግን ጎይታ ዝገበሮ ምኽንያት ጌርና ክንዛረብ ኢና ማለት እዩ። ስለዚ ስለ ሞቱ ንዓና ክብል ጎይታ ዝኸፈሎ ዋጋ ክንዘራረበሉ ኢና። ስለዚ መበገሲና ትንቢት ኢሳያስ 53 ይኸውን። ብዛዕባ ትንቢት ኢሳያስ ብጣዕሚ ኢሳያስ ስለ ጎይታ የሱስ ክርስቶስ ብምልኣት ርእይዎ። ንየሱስ ሲ ካብ ዝተወለደላ መዓልቲ ኣትሒዙ ሲ ክሳብ ንግስነቱ ርእይዎ። ርኢኻ ፓስተር? ባህሪኡ ርእይዎ። እቲ ስሌና ኢሉ ዝቕጥቀጦ፣ እቲ ስሌና ኢሉ ዝሓልፎ ኩሉ ከዓ ርእይዎ ብመንፈስ ኮይኑ። ቅድሚ ክንደይ ዓመታት ሲ ክውለድ፣ ድንግል ክትወልድ ከም ዝኾነት፣ ንሱ ከዓ ኣማኑኤል ከም ዝበሃል፣ ንሱ ከዓ ኣቦ ዘለኣለም ከም ዝበሃል፣ ንሱ ከዓ ግሩም መካር ከም ዝበሃል፣ ንሱ ከዓ ብርቱዕ ኣምላክ ከም ዝበሃል ብትንቢት ርእይዎ። ንጎይታ ርእይዎ። ክሳቐ ከሎ ርእይዎ። ስሌና ክግፋዕ ከሎ፣ ክነዓቅ ከሎ፣ ገጾም ሰባት ሪኦም ገጾም ክጉልብብሉ ከለዉ ሲ ርእይዎ። ተቐቢኡ ከገልግል ከሎ ርእይዎ። ባህርያቱ ከዓ ሙሉእ ንሱ ኣምላክ ከም ዝኾነ፣ ንሱ ሰብ ከም ዝኾነ ከዓ ርእይዎ። ፐርፌክት፣ ሙሉእ። እቲ ሸውዓተ መናፍስቲ ዝብሎ ኣሎ፣ መንፈስ ጥበብ፣ መንፈስ ፍልጠት እግዚኣብሔር፣ መንፈስ ፍርሃት እግዚኣብሔር፣ መንፈስ ሓይሊ ዝብሎ ኩሉ ነቲ ናቱ ፐርፌክሽን ዘርኢ እዩ። የሱስ ሙሉእ እዩ። ኣሜን። ተቐቢኡ ከዓ ንብዙሓት ከዓ እንታይ ከም ዝገብሮም፣ ከም ዝፍውሶም፣ ከም ዘናግፎም ከዓ ተዛሪቡ ማለት እዩ። እዚ ሎሚ ንዛረበሉ ዘሎ ከዓ ክሳቐ ከሎሲ ርእይዎ። ክግፋዕ ከሎስ ርእይዎ። ሰባት ሲ ንዕኡ ሪኦም ገጾም ክጉልብቡ ከለዉስ ርእይዎ። ከምኡ ንርኢ። ኣሜን። ዘመንና ሲ ብጣዕሚ እዩ ዝገርመኩም። ንግስና ርእዩ። ክነግስ ከሎ ጎይታ ናይ 1000 ዓመት ሲ ንሱ ርእይዎ። ስለዚ መሰረት እዩ ማለት እዩ። ከምተን ኣርባዕተ ወንጌላት ሓምሸይቲ ወንጌል እዮም ዝብልዋ ንዓኣ ዘጽንዑ ማለት እዩ። ምኽንያቱ ኩሎም ኣገልገልቲ ኣምላኽ፣ ኩሎም ባሮት ኣምላኽ ጎይታ ከይተረፈ ትንቢት ኢሳያስ ከምዚ ኢሉ ነይሩ እንዳበለ ይጠቕሶ ነይሩ ማለት እዩ። ስለዚ እምበኣር ኣብ ትንቢት ኢሳያስ መጽሓፍ ትንቢት ኢሳያስ ክነብብ ከለና ስለ ምውላዱ ይዛረብ፣ ስለ ባህርያቱ ይዛረብ፣ ስለ ኣገልግሎቱ ይዛረብ፣ ስለ ሞቱ ይዛረብ፣ ስለ ትንሳኤ ይዛረብ፣ ስለ ንግስነቱ ከዓ ይዛረብ። ስለዚ ንኩሉ ርእይዎ፣ ካብቲ ኩሉ ዝረኣዮ ከዓ ሎሚ መዓልቲ ንዘራረበሉ ምኽንያት ሞቱ ኢና ማለት እዩ። ፕሬዝ ጋድ። ብጣዕሚ ባዕልኹም ጽቡቅ ጌርኩም ርኢኹምዎ ትኾኑ። ትንቢት ኢሳያስ ዓሚቕ ዝኾነ ክስታይ ኣለዎ። ብጣዕሚ እቲ ናይ 1000 ዓመት ምናልባት ካልእ ኩሉ ትፈልጥዎ ኢኹም። ኣብ ምዕራፍ 11 ኣብ ምዕራፍ 11 እቲ ባህርያቱ፣ እቲ ሸውዓተ መናፍስቲ ኢልዎ ዘሎ ሙሉእ ከም ዝኾነ ይዛረብ። ኣብኡ ኸዓ ንህዛብ ፍትሒ ከውፅኣሎም ከም ዝኾነ፣ ዓው ኢሉ ከም ዘይጭድር፣ የሱስ ረእዩለይ ይብል ኣይነበረን ኣብ ኣገልግሎቱ። ኩሎም ዝሓወዩ ዝተናገፉ ከይዶም እዮም እንታይ ዝገብርሉ ነይሮም? ዝርእዩሉ ነይሮም። ስለዚ ንሱ ክብሉ ሰሚዐ ኢሉ ኣይዛረብን እዩ። ርእዩ ኸዓ እንታይ ይገብርን? ኣይፈርድን። ንሱ ንልቢ ርእዩ እዩ ዝፈርድ እምበር ገጽ ርእዩ ኣይፈርድን ነይሩ። እዚ ኩሉ ባህርያቱ ሲ ኮፍ ኣቢሉ ኣቕሚጥልና ማለት እዩ። ድሕሪኡ ኣብ ምዕራፍ 53 ከዓ ብዛዕባ ስቅያቱ ተዛሪቡ ኣሎ ማለት እዩ። ስለዚ እቲ ምዕራፍ ኩሉ ብርግጽ እንተንቢብናዮ ብዙሕ ነገር ክንከስበሉ ኢና። ሕጂ ግን ምስ ግዜ ይኹን ምስቲ ክሳይ ኣይከኣልን። ብርግጽ ግን ኣብኡ ግን ሕልፍ ሕልፍ ኢለ ገለ ጥቕስታት ከንብብ እየ ማለት እዩ። ነዚ ምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደሉ ኢሉ ጀሚርዎ። ሕጂ ንጎይታ የሱስ ክርስቶስ ክሪኦ ከሎ፣ ንጎይታ የሱስ ክርስቶስ ኣማዕድዩ ኣብ ምድሪ ምስ ተወልደ ክሪኦ ከሎሲ ምስክርና መን ኣመኖ ኢሉ ጀሚርዎ ማለት። ነዚ ምስክር እዚ፣ ነዚ ኣነ ዝሰብኮ ዘለኹ፣ ነዚ ኣነ ዝብሎ ዘለኹ ሲ መን ኣመኖ ኢሉ ጀሚርዎ። ምኽንያቱ ብዙሓት ሰባት ክዕንቀፉ ስለ ዝኾኑ፣ ብዙሓት ሰባት ክመሓላለፉ ስለ ዝኾኑ መን ኣመኖ ኢሉ ጀሚርዎ ማለት እዩ። ስለዚ ምድሓን ወይ ብስብከት እዩ ወይ ከዓ ብምግላጽ እዩ። ክልቲኤን ከዓ ኣብኡ ኣቕሚጥወን ኣሎ። ሰባት ወይ ናይ ዕሽነት ወንጌል ክኣምኑ ኣለዎም፣ ወይ ከዓ የሱስ ባዕሉ ወይ ከዓ ኣምላኽ ባዕሉ እንታይ ክገብረሎም ኣሎ? ክገልጸሎም ኣሎ። ኢሳያስ ሕጂ ነዚ ክሪኦ ከሎ ክዕንቀፉ ከለዉ፣ ምኽንያቱ ንዒቖሙ እዮም፣ ምኽንያቱ ገጹ ጎልቢቦምሉ እዮም። መልክዑ ምስ ረኣዩ ከዓ እዚ ከድሕነና ኢሎም ማለት እዩ። ወዲ ዮሴፍ ዶ ከድሕነና? እታ ማርያም ኣዲኡ ኣሕዋቱስ ምሳና ዶ የለውን ዝበልዎ ማለት እዩ። ነዚስ ርእይዎ። ገሊላዊ ኢሎም ዝወቕስዎ ዝነበሩ ነዚ ርእይዎ። ምስቲ መድሓንሲ እንታይ ገይሮም? ተመሓላሊፎም። ክመሓላለፉ ከለዉ ከዓ ኢሳያስ ርእይዎ ማለት እዩ። ዋው! ንሕና ግን እቲ ናይ ኣይሁድ መዐንቀፊ ንዓና ግን እንታይ ኮይኑና? ናይ ዕሽነት ወንጌል ምድሓን ኮይኑልና ማለት እዩ። ሰባት ብየሱስ ተዓንቂፎም፣ ንሕና ግን ብየሱስ እንታይ ጌርና? ድሒንና። ያ ንኹሉ ከምኡ ኣይኮነን። ኢሳያስ ክሪኦ ከለዉ ነቲ ምስክር ኣሚኖም ዝድሕኑ ሰባት እውን ርእዩ እዩ። ነቲ ንዕኡ ሪኦም፣ ነቲ ገጹ ሪኦም፣ ነቲ መልክዑ ሪኦም ዝዕንቀፉ ሰባት ከዓ ርእይዎም። ነዞም ክልተ ሰባት ርእይዎም። ስለዚ ንምስክርና መን ኣመኖ? ሓይሊ ቅልጽም እግዚኣብሔር ከ ንመን ተጋህደሉ ኢሉ ማለት እዩ። ስለዚ ነዚ ምስክር እዚ ብፍላይ እቲ ምድሓን እንተርኢናዮ፣ እዛ መጽሓፍ እዚኣ፣ እዛ መጽሓፍ ኢሳያስ፣ እዛ ትንቢት ኢሳያስ እዚኣ እናንበበ ከሎ እቲ ስሉብ ኢትዮጵያዊ ብምስክርነት ፊልጶስ እንታይ ገይሩ እዩ? ድሒኑ። ምኽንያቱ ሒዝዋ፣ ብፍላይ ትንቢት ኢሳያስ ኣብ ኢድ ኩሉ ሰብ ነይሩ ዳርጋ ክበሃል ይከኣል። ኣብቲ ምኹራብ ነይሩ፣ ኣብ ሰባት እውን በፂሑ ነይሩ። ምኽንያቱ እዚ ስሉብ ኢትዮጵያዊ ማለት፣ ኢትዮጵያዊ ማለት ጸሊም ቆርበት ዘለዎ ማለት እዩ ኢሎም ኣሪሞምና እዮም። ሓቀይ ብጂኦግራፍ ኣይኮነን ማለት እዩ፣ ብመልክዕ እዩ። ስለዚ መልክዑ ከዓ ክሓድግ ኣይክእልን ከዓ ኢሉ ተዛሪብዎ ኣሎ ማለት። ስለዚ እዚ ናብ የሩሳሌም መፂኡ ሰጊዱ ክምለስ ከሎ እንታይ ገይርዎ? መጽሓፍ ኢሳያስ እናንበበ ከሎ ኣምላክ ከዓ ንዝደልይዎ ሰባት ስለ ዝርከበሎም፣ ኣሜን፣ ንዝደልይዎ ነቲ መጽሓፍ ለይትን መዓልትን ብፍላይ ከዓ ንየሱስ ክረኽቡ ኢሎም ዝደልዩ እንድሕር ኮይኖም የሱስ እንታይ ይገብሮ? ይግለጸሎም እዩ። ኣምላኽ ውሉዱ ባሮቱ ይልእኸሎም፣ መላእኽቲ ይልእኸሎም፣ ባዕሉ ከዓ ይግለጸሎም፣ ከም ጳውሎስ ማለት እዩ። ያ ጳውሎስ ብጣዕሚ ቀናእ ነይሩ፣ ብጣዕሚ ንሃይማኖት ኢሉ ንኣምላኽ ኢሉ እዩ ዝገብሮ ነይሩ፣ እቲ ኩሉ ዝገበሮ ማለት እዩ። ኣምላክ ከዓ ጎይታ ንሱ ተንሲኡ ስለ ዝኾነ ተገሊጽሉ፣ ሞይቱ ስለ ዘይተረፈ ማለት እዩ። ጽባሕ ሰንበት ክምልእዎ እዮም። ምኽንያቱ ንሕና እንታይ ኢልና ኢና፣ እንታይ እዩ መሲልኩም? እዚ ብጣዕሚ እዚ ኣርባዕተ ነገር ሲ መሰረትና ኢና ዓና። ምውላድ የሱስ ክርስቶስ፣ ሞት የሱስ ክርስቶስ፣ ትንሳኤ የሱስ ክርስቶስ፣ ምጽኣት የሱስ ክርስቶስ መሰረትና ኢና ዓና። ካብዚ ምቕናስ ኣይከኣልን፣ ናብዚ ምውሳክ ከዓ ኣይከኣልን። ንሱ መሰረትና እዩ። ምኽንያቱ ኣይተወለደን ኢሉ ተኣሚኑ ሓደ ሰብ በቃ ተወዲኣ፣ ካብ ምስ ምድሓን እንታይ ገይሩ ኣሎ? ተመሓላሊፉ ኣሎ። ኣይሞተን ኢሉ እንተኣሚኑ ከዓ ምስ ምድሓን ተመሓላሊፉ ኣሎ። ኣርባዕቲኡ መሰረትና እዩ። ሕጂ ኣነ ዝሞተ የሱስ ኣይምልኽን ዮ፣ የሱስ ሞይቱ ኢሉ እንተዘይኣሚኑ ሰብ ኣይድሕንን እዩ። ስለዚ እምበኣር እዚ ኣርባዕተ እዚ እንታይ እዩ? መሰረትና እዩ ማለት እዩ። መሰረት ክርስትያናት፣ መሰረት ማሕበር ኣምላኽ እዩ ማለት እዩ። ምኽንያቱ ንዑ ኣሚንና ኢና፣ ምውላዱ ኣሚንና ኢና፣ ስለ ተወለደ እዩ። ምኽንያቱ ኢቭን ዝገርመኩም ማለት ኢሳያስ እዚ ዘለዓለም ናይ የሱስ ክርስቶስ እውን ርእይዎ እዩ። ካብቲ ዝጀመሮ ድንግል ክትወልድ ዘይኮነሲ፣ እቲ ድንግል ትወልድ ዘሎ፣ እቲ ካብ ድንግል ዝውለድ ዘሎሲ ንሱ ኣቦ ዘለዓለም ምዃኑ፣ ብርቱዕ ኣምላኽ ምዃኑ ከዓ ርእይዎ እዩ። ስለዚ ዘለዓለምነት ርእዩ ኣሎ፣ ምውላዱ ርእዩ ኣሎ፣ ምማቱ ርእዩ ኣሎ፣ ምትንስኡ ከዓ ርእዩ ኣሎ፣ ምንጋሱ ከዓ ርእዩ ኣሎ ማለት እዩ። ናይ 1000 ዓመት ንግስና ተዛሪቡሉ ኣሎ። ብፍላይ ኣብ ኢሳያስ 65፣ 66 በቃ በጊዕ ምስ ተኹላ፣ ብዕራይ ከዓ ምስ ኣንበሳ እናበለ ተመን ከዓ ክፃወት እዩ። ንኩሉ ክሳይ እቲ ተዛሪቡሉ ኣሎ ማለት እዩ። ስለዚ እምበኣር እዚ ኢሳያስ ንምስክርና መን ኣመኖ ኢሉ ክጅምር ከሎ ዝዕንቀፉ ሰባት ንምውላዱ ሪኦም፣ ንዓዱ ሪኦም፣ ንመልክዑ ሪኦም መድሓኒ ዋ ሰብ ኮይኑ ስለ ዝመፀ ኣምላኽ ሰብ ከመይ ገይሩ ይኸውን? ምኽንያቱ ንሶም ተፀበይዎ ካልእ ክኸውን ይኽእል እዩ ማለት እዩ። ዛትስ ዋይ ሕጂ ምስ ወቐስዎ ዘረባኦም ሓሳቦም ስለ ዝፈለጠ ሓኪም ንርእስኻ ሓኪም ከም ትብሉንሲ እፈልጥ እየ ኢልዎ። ግን ከዓ ክኸውን ስለ ዘለዎ እዩ ኮይኑ ከዓ ኢልዎ። ምኽንያቱ ኣብ ዘበን ኤልያስን ኣብ ዘበን ኤልሳዕን እንታይ ገይሩ ጠቒሱሎም ማለት እዩ። በቃ ብዙሓት መበለታት ከለዋ ናብኣ ከይዱ ኣብኣ ከም ተገበ፣ ኣብ ዘበን ጥሜት ኣብኣ ከም ዝዓረፈ፣ ኣብኣ ከዓ ንሳ ከዓ ንዓኣ ከዓ ንበረኸት ከም ዝኾና፣ እቶም ብዙሓት ለምፃማት ከለዉ መን እዩ ዝበሃል እቲ፣ ያ፣ ንእማን ሶርያዊ፣ ንእማን ሶርያዊ ከዓ እንታይ ገይሩ ከም ዝነፅሀ እብለኩም ኣለኹ ኢልዎም። ስለዚ ክኸውን ስለ ዘለዎ ካብ እስራኤል ተወሊዱ፣ ክኸውን ስለ ዘለዎ ካብ ማርያም ተወሊዱ፣ ክኸውን ስለ ዘለዎ ከዓ በዓል ያዕቆብ፣ በዓል ስምዖን፣ በዓል ይሁዳ ኩሎም ከዓ ኣሕዋቱ ኮይኖም ማለት እዩ። ስለዚ ዛትስ ዋይ ሕጂ ክርእይዎ ከለዉ ጥበቡ እናረኣዩ እንታይ ይገብሩ? መጀመርያ ብዛዕባ ጥበቡ፣ ብዛዕባ እቲ ዝገብሮ ዝነበረ ኩሉ ምስ ተዛረቡ፣ እዚስ ወዲ ማርያም ዶ ኣይኮነን እዩ? እዚስ ወዲ ዮሴፍ እቲ ጸራቢ ዶ ኣይኮነን? እዚስ ኩሉ ንዕኡ ግን ነቲ ዝገብሮ ዘሎ ግን ካብ መን ተዋህቦ? መን ሂብዎ? መን እዩ ቀቢልዎ? ይብሉ ነይሮም ማለት እዩ። ግን ነታ ምድሓን እንታይ ገይሮማ? ተመሓላሊፎማ ማለት እዩ። እቶም ብመንፈስ ዝነበሩ ኣብቲ ግዜ እቲ በዓል ስምዖን ግን እንታይ ገይሮም? ተራኺቦሞ። ብመንፈስ ስለ ዝጸንሑ ነቲ መድሓን እንታይ ገይሮሞ? ሪኦምዎ። መሪቖምዎ ከይዶም። ምድሓን እስራኤል ሪኦሞ፣ ደጊም ንባርያኻ ብሰላም ኣፋንዎ ኢሎም ማለት እዩ። ስለዚ ምድሓን ብመን እዩ? ወይ ብወንጌል ወይ ከዓ ብሪቨሉሽን እዩ ማለት እዩ። ወይ ክግለጸልካ ኣለዎ ኣምላኽ እንተፈትዩ፣ ኣምላኽ ዝግለጸሎም ሰባት ከዓ መን እዮም መሲልኩም? ወይ ብምሉእ ልቦም ንኣምላኽ ኢሎም ዘሳድዱ ከም ጳውሎስ፣ ወይ ከዓ ንኣምላኽ ኢሎም ዝነብሩ ከም በዓል ስምዖን ማለት እዩ። ወይ ከዓ ኣዝዮም ሓጢኣተኛታት ድንጋጸ ዘድልዮም ሰባት። ነታ ሰምራዊት ሰበይቲ እንታይ ገይሩላ? ጎይታ ተጓኒፍዋ። ብሰማርያ ክሓልፍ እንታይ ኮኖ? ግዲ ኮኖ ኢሉ ማለት እዩ። ስለዚ እምበኣር ጎይታ ምድሓን እምበኣር ብክልተ መገዲ እዩ። ክግለጸልካ ኣለዎ ወይ ከዓ ክትኣምን ኣለካ ማለት እዩ። መብዛሕቲና ጎይታ ተገሊጹልና፣ መልኣኽ ተገሊጹልና ኣይመጻእናን። ነቲ ወንጌል ሰሚዕና ተቐቢልናዮ፣ ኣሚንናዮ፣ ኣድሒኑና ኸዓ። ስለዚ ነዚ ርእይዎ፣ ነዚ ክልተ ገጽታ እንታይ ገይርዎ? ርእይዎ ኢሳያስ ማለት እዩ። ስለዚ ኣብቲ ብፍላይ ኣብ ጥቕሲ 4ን 5ን ቢና ሓወይ እንተውፂእኹምለይ ሕጂ፣ እወ፣ ታንክ ዩ ቢኒ፣ ኣውፂእኹማ ጸኒሕኩም፣ ጽቡቕ። ብሓቂ ንሱ ንሕማምና ጾሮ፣ ንስቓይና ኸዓ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐጽፈን ከም እተዋረደን ጌርና ቆጸርናዮ ኢሉ ማለት እዩ። ስለዚ ሕጂ ክውለድ ከሎ ገለ እኳ ኣይቆጸርናዮን ኢሎም፣ መልክዑ ሪኦም ገለ እኳ ኣይቆጸርናዮን ኢሎም። ሕጂ ክቕጥቀጥ ከሎ ኸዓ ብበደሉ እዩ ተቐጥቂጡ ይብሉ ኣለዉ ማለት እዩ። መቕጻዕቲ ናብኡ ወረደ፣ ንሕና እውን ብስምብራቱ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወና ኸዓ ኢሉ ማለት እዩ። ስለዚ የሱስ እዚ ኩሉ ሰብ ኮይኑ ኣብ ምድሪ ክመላለስ ከሎ ብብዙሕ መገዲ ንሱ መድሓኒ ኣይኮነን ኢሎም ክሓልፍዎ ከለዉ ንመን ኢሉ እዩ ግን ኣብ መስቀል ውዒሉ? ንዓይን ንዓኻትኩምን ነቶም ንዕኡ ዝኣምንዎ ብርሑቕ ዘለዉ እውን እዩ ማለት እዩ። ስለዚ ብርግጽ ንሕና ሰላም ምእንቲ ክንረክብ፣ ዕርቂ ምእንቲ ክንረክብ እዩ። መጀመርያ የሱስ ክርስቶስ ዝኸፈሎ ዋጋ፣ ዝኸፈሎ መስዋእቲ እንታይ ክገብር እዩ? ንሕና ምእንቲ፣ ንሕና ሰላም ምእንቲ ክንረክብ ኢሉ ማለት። እንታይ ማለት እዩ? ክንዕረቕ፣ ምስ ኣምላኽ ክንዕረቕ፣ ናብ ኣቦና ክንምለስ፣ ናብ ፈጣሪና ክንምለስ እዩ የሱስ ኣብ መስቀል ውዒሉ። የሱስ ሞይቱልና፣ የሱስ ተሳቒልና ማለት እዩ። እቲ ሰላም ዝብል እቲ ዕርቂ እዩ ምኽንያቱ ኣብ ኤፌሶን ምዕራፍ 2 ብዛዕባ ዕርቅን ብዛዕባ ሰላምን እናወዳደረ ስለ ዝዛረብማ፣ ነቶም ክልተ ሓደ ዝገበረሲ ብዕርቂ እዩ ማለት እዩ። ንሕናን እስራኤላውያንን ንጎይታ የሱስ ብሓደ ክንኣምኖሲ ጎይታ ስለ ዝዓርቀና እዩ ማለት እዩ። ስለዚ ንሱ እዩ ኣምላኾም፣ ሕጊ ኩሉ ምስኦም ስለ ዝነበረ፣ ኣህዛብ ከዓ ብክርስቶስ የሱስ ናበይ መፂኦም? ናብ ኣቦ መፂኦም ማለት እዩ። ስለዚ ንሕና እውን ብስምራቱ ሓወና ከዓ ኢሉ ማለት እዩ። ስለዚ ኣብቲ መስቀል ዝተኸፍለ ዋጋ ንሕና ሰላም ምእንቲ ክንረክብ፣ ንሕና እውን ብስምራቱ ክንሓዊ፣ በቲ ዝተወቕዖ፣ በቲ ዝተገረፎ እንታይ ክንከውን? ክንሓዊ። ሕውየት ከዓ ኩለንትናዊ ሕውየት ማለት እዩ። ብስጋ፣ ብመንፈስ፣ ብነፍሲ ክንሓዊ ማለት እዩ። ጥራይ ብስጋ ጥራይ ኣይኮነን። እቲ ኣብ መስቀል ዝተኸፍለ ዋጋሲ ንኩለንትናና እንታይ ገይርዎ እዩ? ከፊልሉ እዩ ማለት እዩ። ስለዚ ከምቲ ዓንተወይ የማነይ ክትጽሊ ከላ እትዛረቦ ዝነበረት ማለት እዩ። ንሕና ሕጂ ኣብ ምድሪ ከለና ክንሓምም ንኽእል ኢና። ሕቶ ዝበሃል የለን። ኣይሓምምን ዝብል እውን ክሓምም እዩ ብግዲ ማለት እዩ። ምኽንያቱ ኣብ ዝተረግመት ምድሪ ወይ ከዓ ኣብ ዝተባላሸወት ምድሪ ንነብር ስለ ዘለና ብዝኾነ ይኹን ክንሓልፍ ንኽእል ኢና ማለት እዩ። ግን ናበይ ኢና ክንጥምት ዘለና? ናብ መስቀል ኢና ክንጥምት። የሱስ እንታይ ገይሩሉ እዩ? ዋጋ ከፊሉሉ እዩ። ደሙ ኣፍሲሱሉ እዩ። ተሳቂዩሉ እዩ። ተኸትኪቱሉ እዩ። ተኸትከተ እዩ ዝብል። ስለ ኣበሳና እዩ ከዓ ተኸትኪቱ ማለት እዩ። ስለዚ ምሕዋይ ኩለንትናዊ ምሕዋይ እዩ። ናይ መንፈስ ምሕዋይ፣ ናይ ነፍሲ ምሕዋይ፣ ናይ ስጋ ምሕዋይ ማለት እዩ። ስለዚ ብፍላይ ነዚኣ እተስምረልና፣ ነዚኣ እተጽንዓልና ጥቕሲ ከዓ ቢና ሓወይ ክተንብበለ ኢኻ፣ ክተውፅኣለ ኢኻ። ኣብ ወንጌል ማቴዎስ ምዕራፍ 8 ካብ 16 ክሳብ 17 ዘሎ ማለት እዩ። የሱስ ጎይታ እዩ። ኣሜን። እቲ ዘድሓነና ኣምላኽ ስሙ ይባረኽ። የሱስ ስለ ዘድሓነና ብዛዕባኡ እንታይ ንገብር ኣለና? ንዛረብ ኣለና። ዋው። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ። እቲ ብነቢ ኢሳይያስ ንሱ ድኻምና ወሰደ፣ ሕማምና እውን ጾረ እተባህለ ምእንቲ ክፍጸም ብቓሉ መናፍስቲ ኣውፅአ፣ ሕማም ንዘለዎም ኩሎም ድማ ኣሕወዮም ኢሉ ማለት እዩ። ስለዚ ኣየናይ እዚ ነንብቦ ዘለና፣ እዚ ንሰብኮ ዘለና፣ እዚ ትንቢት ኢሳይያስ ምዕራፍ 53ስ እንታይ ገይሩ ኣብዚ ይፍጸም ኣሎ ማለት እዩ። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ። እቲ ብነቢ ኢሳይያስ ንሱ ንድኻምና ወሰደ፣ ንሕማምና እውን ጾረ እተባህለ ምእንቲ ክፍጸም ብቓሉ መናፍስቲ ኣውፅአ፣ ሕማም ንዘለዎም ኩሎም ድማ ኣሕወየ ኢሉ ማለት እዩ። ስለዚ ምሕዋይ ክኸውን ከሎ፣ ኣጋንንቲ ምንጋፍ ክኸውን ከሎ ኣበይ ኢና ንጥምት ማለት እዩ? ኣብቲ መሰረት፣ ኣብቲ ምንጪ። የሱስ ስለ ዝኸፈለሉ እዩ ኣጋንንቲ ብስም የሱስ ዝወፁ። የሱስ ስለ ዝኸፈለሉ እዩ ሕሙማት ብስም የሱስ ዝፍወሱ ማለት እዩ። ቀደም መናፍስቲ ምውፃእ ኣይነበረን ኣብ ብሉይ ኪዳን። ይሕሾ ጥራይ እዩ ነይሩ ሳኦል ማለት እዩ። ዳዊት በገና ምስ ወቕዐሉ ይሕሾን ይፈኹሶን ነበረ። ይሕሸካ ደኣ ይኸውን፣ ይፈኹሰካ ደኣ ይኸውን እምበር ኣጋንንቲ ምውፃእ ኣይነበረን ማለት እዩ። ስለዚ የሱስ ዋጋ ምስ ከፈለሉ ግን ኣጋንንቲ ብስም የሱስ ውፃእ ጥራይ ኢኻ ትብሎ። ሲምፕል ማለት እዩ። ንመን እዮም ዝእዘዙ? ንስም የሱስ እዮም ዝእዘዙ። ንሱ ኣብ መስቀል እንታይ ስለ ዝገበሮም? ስለ ዘሕፈሮም። ኣፅዋሮም ገፊፉ ብግልፂ እንታይ ገይርዎም? ኣስተሓፊርዎም። ሸይጣን ሓፊሩ እዩ። ሰይጣን ተዋሪዱ እዩ። ረ የሱስ ከዓ ስልጣን ሂቡና ኣብ ልዕሊ እዩ። በቃ ኣጋንንቲ ክተውፁ ብስመይ ስልጣን ሂበኩም ኣለኹ። ክልእኾም ከሎ ስም የሱስ ሒዞም ስልጣን ሒዞም እዮም ወፂኦም። ንሕና እውን ከምኡ ማለት እዩ። ምውፃእ ጥራይ፣ በቃ ምውፃእ ጥራይ። ኣሜን። በቃ ፕሬዝ ጋድ። ስለዚ በቃ ናብታ ካልአይቲ ጥቕሲ ናብ 53 ካብ 10 ዘሎ ከዓ ቢኒ ክተውፃለ ኢኻ። ቢኒ ድዩ ዘሎ ብኡ? ሲናዶስ ድዩ ዘሎ? ተባረኹ፣ ተንኪያ። ፕሬዝ ጋድ። ስለዚ ስለ ዝደሓና ኢና ስለ የሱስ ንዛረብ ዘለና። እ? ንሕና ስለ መን ክንዛረብ ንኽእል? ሕሰብ እስከ፣ የሱስ ካብ ሓጢኣት ጎቲቱ ዘውፅኣና ሰባት ማለት እዩ። ስለዚ ተስፋ ዘይነበሮ ተስፋ ሂቡ የሱስ። በቃ ብቕዓት ዘይነበሮ ብቕዓት ሂቡ የሱስ። ኣነሲ ቴሌፎን ሒዘ ራዕራዕ እየ ዝብል ነይረ። ሕጂ ግን ረእዩ። ዋ፣ ሕጂ ከዓ እሞ እናሞቐ ሞይቁኒ፣ ሞይቁኒ ሕጂ ተፈትያ። ዋ፣ ዋ፣ ዋ። ሃሌሉያ! የሱስ። ያ፣ ብጣዕሚ ሳላ የሱስ። በቃ ኣነ ዝኾነ ነገር ኣብ ህይወተይ ክርኢ ከለኹ ሳላ የሱስ እየ ዝብል። በቃ ኣታ ፍልጠት ምሂሩ፣ ድንቁርና ኣውፂኡ፣ ጥዑይ ፍልጠት መሊእና በቃ። ያ። እግዚኣብሔር ግና ብመከራ ክሕምሽሾ ፈተወ፣ ንነፍሱ ንመስዋእቲ ሓጢኣት ምስ ወፈየ ዘርኢ ክርኢ መዓልታቱ ክነውሕ እዩ፣ ፍቓድ እግዚኣብሔር ከዓ ኣብ ኢዱ ክሰልጥ እዩ። ኣስሊጡ ከዓ ጎይታ ተፈጸመ ኢሉ ንኹሉ ነገር ገይርዎ ሲ ኣብ መስቀል እንታይ ገበረ? ተፈጸመ ከዓ ኢልዎ ማለት ኣስሊጡ። ስለዚ ሕጂ ኣብዚ ብዛዕባ እንታይ ይዛረብ ኣሎ? ብዛዕባ ትንሳኤ እዩ ዝዛረብ ዘሎ። ወዲ 33 ዓመት ሲ ዕድሚኡ ክነውሕ እዩ ትብሎን ኢኻ። ወዲ 33 ዓመት እዩ ጎይታ ዝመውት ዘሎ ማለት እዩ። ስለዚ ሕጂ መዓልታቱ ክነውሕ ዝብሎ ዘሎ ሲ ብዛዕባ ትንሳኤ ርእዩ። እዚ ከዓ እግዚኣብሔር እቲ ኢሳያስ ዝተነበዮ ሲ እግዚኣብሔር ከዓ ባዕሉ ምላሽ ዝሃበ እዩ። ካብ ጥቕሲ 10 ክሳብ 12 ማለት እግዚኣብሔር ግና ብመከራ ክሕምሽሾ ፈተወ፣ ነፍሱ ብመስዋእቲ ሓጢኣት ምስ ወፈየ ዘርኢ ክርኢ መዓልታቱ ከንውሕ እዩ። ዘርኡ እንታይ ክገብር? ክርኢ። ጎይታ እንታይ ኢሉ ተዛሪቡ ኣብ ወንጌል ማቴዎስ ምዕራፍ፣ ኣብ ወንጌል ዮሃንስ ምዕራፍ 12 ፍቕዲ 24፣ ፍረ ስርናይ ናብ ምድሪ እንተዘይወደቐትን እንተዘይሞተትን በይና እያ ትነብር ኢልዎ። እንተሞተት ግና ብዙሕ ፍረ እያ ትፈሪ። የሱስ ሳላ ዝሞተ ንዓና ረቢሑ ማለት እዩ። ዝገርመኩም የሱስ ኣብ ምድሪ ክመላለስ ከሎ ክንደይ ሰባት ጸርዮም እስከ እናገደፍዎ ከይዶም? 120 ሰባት። ድሕሪ መስቀል ከ ክንደይ መጺኦም? 3000፣ 5000 ብሓንሳእ። ድሕሪ ምኽፋል ዋጋ ሰብ እውን ብጽድቂ ክነብር ስለ ዝኽእል፣ ሰብ እውን ብቅድስና ክነብር ስለ ዝኽእል፣ ሰብ ብፍርሃት እግዚኣብሔር ክምለስ ስለ ዝኽእል በቃ መጺኦም ማለት እዩ። መጀመርያ 5000፣ 4000 ዝምግብ ዝነበረ ሲ ኣብ መስቀል ኩሎም እንታይ ገይሮም? ክሳብ መስቀልስ ኩሎም እዮም ሓዲጎሞ። ክሳብ መወዳእታቶም፣ ቁሩብ በዓል ጴጥሮስ ክሳብ ውሽጢ ኣትዮም እምበር እቲ መብዛሕትኡ ሰብ እንታይ ገይርዎ? ክሳብ ገዲፍዎ ማለት እዩ። ምስ ሞተ ግን እንታይ ከም ዝገብር ክፈሪ ከም ዝነበረ ተዛሪቡሎ ማለት እዩ። ስለዚ ብሞቱ እዩ ንዓና ወሊዱና ማለት እዩ። ስለዚ ኣምላክ ከዓ ኣብ መስቀል ክሕምሽሾ ዝፈተወ ሲ ሰባት በብመገዶም ፋሕ ስለ ዝበሉ ከም ኣባጊዕ ከም ተባረርና በመገድና ኸይድና ስለ ዝነበርና ክመልሰና እንድሕር ኮይኑ ወዱ ክስዋእ ኣለዎ ማለት እዩ። ወዱ ክሕምሽሾ ፈትዩ ማለት እዩ። የሱስ ክርስቶስ ከዓ ባዕሉ ብፍቓዱ ንህይወቱ ሕራይ ኢሉ ማለት እዩ። ስለዚ እዚ ምድሓን እዚ ብርግጽ ዓብይ ምድሓን እዩ። የሱስ ክርስቶስ ከዓ ካብ ሙታት ምተሰ ፍሪኡ፣ ሕጂ ፍሪኡ ዝርኢ ዘሎ ጎይታ ጥራይ እዩ። በቃ ሰብ ክድሕን ከሎ ሲ ኣብ ሰማያት ብዙሕ ሓጎስ ኣሎ ኢሉ ማለት እዩ። ልዕሊ ምድሓንን ምድሓንን ንኣምላኽ ዘሐጉሶ፣ ንጎይታ ዘሐጉሶ፣ ምኽንያቱ ንሱ ዋጋ ስለ ዝኸፈልካሉ። ዋጋ ዝኸፈልካሉ ነገር ጸቢቑ ክትሪኦ ከለኻ ከመይ ጌርካ ኢኻ ትሕጎስ ማለት እዩ። የሱስ ንዓና ክርኢ ከሎ ይሕጎስ። ያ ምኽንያቱ ኣብ መስቀል ዘኽፈሎ ዋጋ ሲ ንዓና ኢሉ እዩ ማለት እዩ። ንርእሱ ኢሉ ኣይኮነን። ንሱ ጻድቕ እዩ፣ ንሱ ኣምላኽ እዩ፣ ንሱ ጎይታ እዩ፣ ንሱ መድሓኒ እዩ እምበር ኣየድሕን። ንሱ መድሓኒ እምበር ኣይድሕንን። ከም ሰባት ምድሓን ጽበ ኣይኮነን የሱስ፣ መድሓኒ እዩ ማለት እዩ። ስለዚ እዚ መድሓኒ እዚ ኣብ መስቀል ንዓና ክርእየና ከሎ፣ ኣብዚ ብጎይታ ኣሚንና ኣብዚ ክርእየና ከሎ እንታይ እዩ ሓጎሱ? ዘርኡ እንታይ ክርኢ? ክርኢ እዩ። እቲ ዝኸፈሎ ዋጋ እንታይ ክገብሮ እዩ? ክሪኦ እዩ። ክሪኦ ዝኽእል ከዓ ህያው ስለ ዝኾነ እዩ። ዝሞተ ኣይርእን እዩ ብድሕሪኡ ዘሎ። ንኣምላክ ዝኾነ ምስጋናኡ ጽልኡ ክኸብል ኣይክእልን እዩ። ምስጋናኡ ክገልጽ ኣይክእል፣ ጽልኡ ክገልጽ ኣይክእል። ዝሞተ ዝተንስአ ጥራይ እዩ ኩሉ እንታይ ዝፈልጥ ማለት እዩ። ኩሉ ከዓ ዝሪኦ ማለት እዩ። ስለዚ የሱስ ኣብ የማን ኣቦ ኮይኑ ንዓና እንዳተጣበቐልና ከሎ፣ ንዓና እናለመነልና ከሎ፣ ኣብ ቅድሚ ኣምላኽ ኣብ ቅድሚ ኣቦ እናተረኣየልና ከሎ ሊቀ ካህን ኮይኑ ሓጎሱ ንሱ እዩ ማለት እዩ። ሓጎሱ እንታይ ክገብር እዩ? ክርኢ እዩ ስለ ዝበሎ። ጻምኡ፣ ጻማ ነፍሱ ክርኢ ክጸግብ እውን እዩ። እቲ ክጸግብ እዩ ዝብሎ ዘሎ፣ ክሕጎስ እዩ ዝብሎ ኣብቲ ካልኣይ ህታም ማለት እዩ። እቲ ጻድቕ ባርያ ብፍልጠቱ ንብዙሓት ከጽድቕ፣ ኣበሳኦም ድማ ባዕሉ ክጸሮ እዩ። ንብዙሓት እንታይ ክገብር? ከጽድቕ። ስለ ዝሞተ እዩ እንታይ ገይሩ? ኣጽዲቑና። የሱስ ምስ ሞተ ጽድቂ ኢና ተቐቢልና ማለት እዩ። ጻድቕ ነፍሱ ንሞት ስለ ዘወፈያ፣ ምስ በደለኛታት ከዓ ስለ እተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከዓ ለመነ። እዚ ተፈጺሙ ዶ ኣይተፈጸመን? ምእንቲ በደለኛታት ኣብታ መስቀል ዝገብርዎ ኣይፈልጡን እሞ እንታይ ግበረሎም? ሓጢኣቶም ሕደገሎም ኢልዎ ማለት እዩ። ስለዚ እቲ ክምቀል እዩ፣ ክምቀል እዩ ዝብሎ ዘሎ ዘይተስአ ኣይማቐልን። ስለዚ እዛ መጽሓፍ እዚኣ እምበኣር ስለ እንታይ ትዛረብ? ስለ ጎይታ፣ ስለ ሞቱን ስለ ትንሳኤኡን። ስለ መቕጻዕቱ ወይ ከዓ ስለቲ መከረኡ፣ ስለ መከረኡን ስለ ትንሳኤኡን እያ ትዛረብ ማለት እዩ። ጽቡቕ ኣለኹም እሺ ዘለ? ፕሬዝ ጋድ። ሕጂ ናብ ቲቶስ ክንከይድ ኢና ማለት እዩ። ስለዚ ጎይታ እምበኣር ንዓና ድሒንና ኣሎ፣ ንዓና ምስ ኣቦ ዓሪቑና ኣሎ፣ ንዓና ተበጂልና ኣሎ። ንሕና እንነብሮ ናብራ ናይ ትንሳኤ ናብራ ክንነብር ከዓ ጎይታ ስለ ዝጸሓፈልና ክንዕኡ ከዓ ክንርኢ ኢና ማለት እዩ። የሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና፣ ንርእሱ እውን ንሰናይ ግብሪ ዝቆንእን ገንዘቡ ዝኾኖ ህዝብን ምእንቲ ከጽንዕ ኢሉ ነፍሱ በጃና ኣሕለፈ ኢሉ ማለት እዩ። ስለዚ የሱስ ክመውት ከሎሲ ዕላማ ገይሩ እዩ ሞይቱ ማለት እዩ። ስለዚ ሕጂ እቲ ኣልቲሜት ጎል ናይ ጎይታ እንታይ እዩ እንድሕር ኢልና፣ ኦኬ፣ ከድሕነና ሞይቱ፣ ክዓርቀና ሞይቱ፣ ክብጀወና ሞይቱ፣ ክብጀወና ከዓ ደሙ ኣፍሲሱልና እንድሕር ኢልና፣ ሰላም ምስ ኣቦ ክህልወና እንተገይሩ፣ እቶም ዝኣመኑ ዝመላለስዎ ህይወት፣ እቶም ዝኣመኑ ዝነብርዎ ናብራ ከዓ ጽሒፉ ኣሎ። እዚ እዩ እቲ ሓደ ካብኡ ማለት እዩ። እምበኣር የሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖ ህዝብን ምእንቲ ከንጽህ ኢሉ ነፍሱ በጃና ኣሕለፈ። ስለዚ ሓደ ካብቲ ሞቱ፣ ሓደ ካብቲ ናይ የሱስ ክርስቶስ ምብጃው፣ ናይ የሱስ ክርስቶስ ኣብ መስቀል ምውዓልሲ ንሰናይ ግብሪ ዝቆንኡ ህዝቡ ከዓ ማለት እዩ። ምእንቲ ክኾኑም ህዝቢ ምእንቲ ከንጽህ ኢሉ እዩ በጀኡ ዝሓለፈ። ስለዚ ሕጂ ጎይታ እምበኣር ንንጽህና ኢሉ እዩ እንታይ ገይሩ? ንጹሃት መታን ክንከውን ኢሉ እዩ ሞይቱልና እምበር፣ ብፍላይ ከዓ እታ ኣብ ላዕሊ ዘላ ካብ ዓመፃ ዘበለ ምእንቲ ሓራ ከውፅኣና። እቲ ብዓመፃ ዝብል ሕጂ ካብ ሓጢኣት ምእንቲ ሓራ ከውፅኣና ኢልዎ ማለት እዩ። ሓራ ምእንቲ ከውፅኣና። ክርስቶስ ሓራ እንተዘይውፅእኩምሲ፣ ክርስቶስ ሓራ እንተውፅእኩምስ ብሓቂ ውፅኣት ሓራ ኢኹም። ስለዚ ክርስቶስ ጥራይ እዩ እንታይ ዝገብር? ሓራ ዘውፅእ ማለት እዩ። ስለዚ ንርእሱ ሰናይ ግብሪ ዝቐኑ ንገንዘቡ ዝኾኖ ህዝቢ ምእንቲ ከንጽህ ኢሉ እዩ ነፍሱ በጃ ዘሕለፈ። ስለዚ የሱስ በጃ ዘሕለፈልና ንዓና ይኹን ነቶም ብሕጂ ዝኣምንዎ ሰባት በጃ ዝሓለፈሲ ምእንቲ ከንጽሃና ኢሉ እዩ ማለት እዩ። ንሰናይ ግብሪ ዝቆንኡ ህዝቡ ድሓር ከዓ ካብ እንታይ ሓራ፣ ካብ ዓመፃ ዘበለ ምእንቲ ሓራ ከውፅኣና ዕላማ ኣለዎ ማለት እዩ። ብዕላማ እዩ ሞይቱ ማለት እዩ። ሓራ ከውፅኣና ከሎሲ ብሓርነት መታን ክንመላለስ ኢሉ እዩ ሞይቱ ማለት እዩ። ስለዚ ህዝቡ ክገብረና ከሎ ጥሪቱ ናቱ ህዝቡ ንውዳሴ ክብሩ እዩ ከዓ ጸዊዕና ማለት እዩ። ስለዚ ናብታ ካልአይቲ ክንሓልፍ ኢና ቢልና ሓወይ። ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቕድሳ ርስሓት ወይ ዕጣር ወይስ ገለ ነዚ ዝመስል ዘይብላ ብዘይመቅብ ቅድስትን ክብርትን ማሕበር ገይሩ ንእኡ ምእንቲ ከቑማ ኢሉ ርእሱ በጃኣ ሃበ ማለት እዩ። ስለዚ ሕጂ ኣብዚ ንሪኦ ዘለና ምእንቲ እንታይ ክገብራ? ክቕድሳ። ርስሓት ወይ ዕጣር ወይስ ገለ ነዚ ዝመስል ዘይብላ ብዘይመንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቑማ ኢሉ ርእሱ በጃኣ ሃለ። ስለዚ ዕላማ ኣለዎ ማለት እዩ። እዚ ዕላማ እዚ ኣብ ቅድሚኡ ገይሩ እዩ ጎይታ ኣብ መስቀል ዝስቀል ነይሩ። ነቲ ኣብ ቅድሚኡ ዘሎ ሕፍረት ንዒቑሲ ነቲ ኣብ ቅድሚኡ ዘሎ ሓጎስ ክብል ክሳብ መስቀል እንታይ ገበረ? ተዓገሰ ኢሉ ማለት። ስለዚ ዕላማ ነይርዎ የሱስ ክመውት ከሎ፣ ዋጋ ክኸፍል ከሎ፣ ክቕጥቀጥ ከሎ፣ ክግረፍ ከሎሲ ዕላማ ገይሩ እዩ ማለት። እዚ ዕላማ እዚ እዩ ከዓ ርእሱ በጃ ዝሃበ ማለት እዩ። ስለዚ ንሕና ከዓ ኣብዚ ዕላማ እዚ ንመላለስ ስለ ዘለና የሱስ ጀሚሩልና እዩ። ነቲ ጀመሮ ከዓ ኣብዚ ኣብ ምንጻህ፣ ኣብ ቅድስና፣ ኣብ መንቅብ ዘይብሉ፣ ኣበር ዘይብሉ፣ ብፍላይ ከዓ እታ ማሕበር ክርስቶስ በዚ ረእይዎ እዚ ንፐርፌክሽን ዝጥቀስ ቃላት እዩ ማለት እዩ። ርስሓት ወይ ዕጣር ወይስ ገለ ነዚ ዝመስል ዘይብላ። ስለዚ ዕጣር ማለት እኮ ኩሉ ጸርዩ ከሎሲ ከምዚ ዘይተስታረረ፣ ከምዚ ናተይ ከሚታ ዘይተስታረረ ተስታሪሩ ክስታረር ኣለዎ ማለት እዩ። በቃ ክስታረር ኣለዎ ማለት እዩ። ዕጣር ዘበለሲ ክርእየላ ኣይደልን እዩ ንማሕበሩ። ነቐፋሲ ክርእየላ ኣይደልን እዩ ንማሕበሩ ማለት እዩ። ስለዚ ኣብዚ ኢና ንሰርሕ። መወዳእታ ከዓ ዋላ እቲ መልኣኽ ምስ ሓተቶ ኣብ ራእይ ዮሃንስ ምዕራፍ 7፣ "እዚኣቶም ሲ መን እዮም?" ኢሉ ምስ ሓተቶ፣ "እዚኣቶም ካብ ብርቱዕ ጸበባ ዝወፁ፣ ክዳውንቶም ከዓ ብደም እቲ ገንሸል ዝሓፀቡ እዮም" ኢልዎ ማለት፣ ዝጻዕደው ዝጸረዩ እዮም ኢልዎ ማለት። ስለዚ ጎይታ ዕላማ ክገብር ከሎ፣ ርእሱ በጃ ክህብ ከሎ፣ ክመውት ከሎ፣ ክቕጥቀጥ ከሎ ሲ ነዚ ዕላማ ገይሩ እዩ ማለት እዩ። ስለዚ ንሕና ከዓ ከምቲ ዝሞተልና ንሕና ከዓ ደጊም ሲ ኢሉ ምሽ ኣብ ካልኣይ ቆሮንጦስ ምዕራፍ 5፣ ደጊም እቶም ብህይወት ዘለዉ ነቲ ምእንታኦም ዝሞተን ዝተንስአን ክነብሩ እምበር፣ ክነብሩ ሲ ክርስቶስ ኣብ ክንዲ ኩላቶም ሞተ ኢሉ ማለት እዩ። ስለዚ ኣብ ክንዳና ክመውት ከሎ ጎይታ ሲ ንዕኡ ክንነብር፣ ነቲ ዝሞተልናን ዝተንስአልናን የሱስ ንዕኡ ዝነብር ህይወት ክህልወና መታን ኢሉ እዩ ማለት እዩ። ስለዚ ናብታ ካልአይቲ፣ ናብታ ሳልሰይቲ ናይ መወዳእታ ጥቕሲ ክንሰግር ኢና። ፕሬዝ ጋድ። ሃሌሉያ። የሱስ ጎይታ እዩ። ኣሜን። ስለዚ ነዚ ዕላማ እዚ ይፀዊዕና ጎይታ፣ ነዚ ክንነብሮ በቃ ጀሚርዎ ስለ ኣፋኺሱልና እዩ፣ ኩሉ ከፊልዎ ስለ ዝኾነ ኣብቲ ተኸፍለ ግን ነቲ ተኸፍለ ክንነብር እዩ ዝደሊ ጎይታ ማለት እዩ። ደጊም ክርስቶስ ምእንታና ሓሳረ መከራ ካብ ጸገበ፣ ብስግኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ፣ ንስኻትኩም እውን ነዚ ሓሳብ እዚ ከም ኣፅዋር ጌርኩም ሓዝዎ። ስለዚ ደጊም ክርስቶስ ምእንታና እንታይ ገይሩ እዩ? ሓሳረ መከራ ጸጊቡ። ሕጂ ንሕና ኣይኮንናን ሓሳረ መከራ ጸግብ፣ ንሱ ሓሳረ መከራ እንታይ ገይሩልና እዩ? በቃ ገይርዎ፣ ሓሳረ መከራ ጸጊቡልና እዩ። እቲ ዋጋ ከፊልዎ እዩ። ኣብቲ መስቀል ደሙ ኣፍሲሱ ስለ ዝኾነ ንሕና ነዚ ነገር እዚ እንታይ ክንገብሮ? ከም ኣፅዋር ጌርና ክንሕዞ። በቃ በዚ ነገር እዚ ክንዕጠቕ። የሱስ ንዓና ስለ ዝሞተ ንሕና ከዓ ንዕኡ ክንነብር ማለት እዩ። ብቅድስና፣ ብንጽህና፣ ሔፍቲ ዘይብላ። ብፍላይ እዚኣ ክነግረኩም፣ ወዲየ ኣብ ግዜ ይጽቡቕ ኣለኹ። ዋው፣ ፕሬዝ ጋድ። ኣየንዋሕኹ ኣየሕፀርኩ ማለት እዩ። ሕጂ መወዳእታ ማሕበሩ ከመይ ገይራ ክትጸንሖ ከም ዘለዋ፣ እቶም ኣመንቲ ከመይ ገይሮም ክጸንሑ ከም ዘለዎም ጎይታ ይዛረብ ዘሎ ማለት እዩ። ንጽህና ዝበሃል ሲ ብዘይ ሔፍቲ፣ ብዘይ ኣበር፣ ብዘይ ነቐፋ ክብል ከሎ ፐርፌክሽን እዩ ዝዛረብ ዘሎ። ናታ ኣቦ ብጣዕሚ ዓብ ሓጢኣት ገለ ኣይኮነን። ፐርፌክት ንምሉእነት 99 ካብ 100 እዩ። ንዝኾነ ይኹን እዚኣስ ገለ ጎዲሎ ፅርይቲ ከላሲ ኣይተስታረረት እንተኢልካያ ልክዕ ከምኡ ማለት እዩ። ስለዚ እምበኣር ንማሕበሩ ከምዚ ኢላ ክትጸንሖ እዩ ዝደሊ ጎይታ ማለት እዩ። ስለዚ ኣብቲ እትኸፍለልና ዋጋ፣ ኣብቲ ዝረኸብናዮ ምድሓን ኣብኡ ክንመላለስ፣ ኣብኡ ከዓ ብእምነት ንኣምላክ ከዓ ክነመስግኖ። ስለምንታይ? መጀመሪ ሂቡና፣ ኣድሒኑና፣ ከፊሉልና፣ ድሓር ከዓ ነቲ ዝመጽእ ከዓ ነቲ ሕያዋይ ሰምራዊ ከምኡ እኳ ኢልዎ። መጀመርያ ከፊልሉ፣ ድሓር ከዓ ስሊኡ ዘውፃእኻዮ ዘበለ ኩሉ ከዓ ክበካ እሞ ትሪት ግበሮ ኢልዎ። በቃ ስለዚ ኩሉ ከፊሉልና ሲ ንመጻኢና እውን ንሕሉፍ ህይወትና ከፊሉስ ንመጻኢ ህይወትና እውን ከፊልዎ እዩ ማለት። ስለዚ ምድሓንና ኣዝዩ ኣዝዩ ዓብዪ እዩ። እዚ ምድሓን እዚ ፓስተረይ ብህይወት ክንነብር ገይሩና እዩ። እዚ ምድሓን እዚ ሲ ኣነ ብዚ ደው ኢለ ክዛረብ ገይሩኒ እብለኩም ኣለኹ። ካበይ ከምፅኦ ኣነ? ያ ብዛዕባ የሱስ ክንዛረብ፣ ብዛዕባ ጽድቂ ክንዛረብ፣ ብዛዕባ ኣምላክ ክንዛረብ፣ ብዛዕባ ሞቱ ክንዛረብ it is not easy። የሱስ ስለ ዝወለደና ግን፣ የሱስ ስለ ዝሞተልና ግን፣ የሱስ ስሌና ስለ ተኸትከተ፣ ስለ ዝቆሰለ፣ ስለ ዝተቐንዘወ ግን ንሕና እንታይ ጌርና? ብህይወት ነቢርና ኣለና ማለት እዩ። ስለዚ ካብ ዘለናዮ ክንትስእ ኢና፣ ንኣምላክ ክነመስግኖ ኢና። ኣሜን። ስለ ምድሓንኩም ንኣምላኽ በቃ ከፊሉልና እዩ። ትዕዳ ከፊልዎ፣ ትዕዳሲ ከፊልዎ፣ ፔይድ ኦፍ ገይርዎ፣ በቃ ተፈጸመ ኢሉ ማለት እዩ። ሃሌሉያ። የሱስ ነመስግነካ ኣለና፣ ነዕብየካ ኣለና፣ ነኽብረካ ኣለና። ንስኻ ስለ ዘድሓንካልና፣ ንስኻ ንሓጢኣትና ዋጋ ስለ ዝኸፈልካሉ፣ ንስኻ ስለ ተሳቀኻልና፣ ንስኻ መከራ ስለ ዝጸገብካ ጎይታ ነመስግነካ ኣለና። ሎሚ ብሽም የሱስ ክርስቶስ ንሕና እውን ከምቲ ዝሞትካልና ንዓኻ ክንነብር፣ ከምቲ እንተሳእኻልና ንዓኻ ክንነብር፣ ብዘይ ሕፍቲ፣ ብዘይ ኣበር፣ ብዘይ ነቐፋ፣ ብዘይ መንቅብ ክንርከብ ብሽም የሱስ ክትረድኣና ንጽሊ ኣለና። ሓይሊ ክተፍስስ ንጽሊ ኣለና። ጸጋ ክተፍስስ ንጽሊ ኣለና ብሽም የሱስ ክርስቶስ። ኣሜን።